ሰይ ዶክተር እምነት ተኸስተ ሓንቲ ካብቶም ቀዳም 19 ታሕሳስ 2020 ካብ ኮሌጅ ሕክምና ስነ ፍልጠት ጥዕና ኦሮታ ብልዑል ነጥቢ ብዓውዲ ሓፈሻዊ ስነ መድሃኒት ዝተመረቐት ተምሃሪት እያ። ናይ ኣስመራ ሪፖርተርና ብርሃነ በርሀ ነዛ ሓዳሽ ተመራቒት ዶክተር እምነት ኣዘራሪብዋ ኣሎ። ዶክተር እምነት ርእሳ ብምልላይ መደብና ክጅምር እዩ። ኣነ ኣብ ዓውዲ ሓፈሻዊ ሕክምና ተመሪቐ፣ ሜዲሲን ማለት እዩ። GPA ናተይ መወዳእታ ከዓ 3.36። ሜዲሲን ክመርፅ እንከለኹ እቲ ምርጫ ናተይ ነይሩ። ኦፍኮርስ ፅልዋ ናይ ስድራ ቤት ኣሎ። ኣቦይ ዶክተር ተኸስተ ክኢላ ናይ መጥባሕቲ እዩ። ኣደይ እውን ኣብ ዓውዲ ሕክምና ትሰርሕ፣ ምዕባይ ሓፍተይ እውን ከምኡ። ካብ ብንእስነተይ ፅልዋ ናይ ሕክምና ነይሩኒ። ሜዲሲን ክመርፅ እንከሎ ግን ፈትየ መሪፀ እየ ኣትየ። ናይ ሕክምና ከቢድ ዝገብሮ መጀመርታ ሜዲካል ስኩል ኣህላኺ ነይሩ፣ 8 ዓመት ዝወስድ ግዜ እውን ነይሩ። እቲ ዓውዲ ኣዝዩ ከቢድ እዩ። ከተፅንዖ ተሕልፎ ግዜ ጥራይ ዘይኮነ፣ ኣብቲ ዓውዲ እቲ ሕሙማት ናትካ ክሓውዩ ከለዉ ብጣዕሚ ኢኻ ትሕጎስ፣ ምስ ሕሙማትካ ኮይንካ ኢኻ ትሕጎስ። ብሞት ክፍለዩኻ ከለዉ ሕሙማትካ ድማ እቲ ዝዓበየ ዝስምዓካ ጓሂ እውን ኣሎ። ሕጂ እቲ ፊዚካሊ ዋላ ሜንታሊ ጥራይ ዘይኮነ ዋላ ኢሞሽናሊ እውን ንዓኻ እውን ኤግዞስት ይገብረካ። ሕጂ ነዚ ኩሉ ክኢልካ ክትከይድ ፅንዓት የድልየካ እዩ። እቲ ፍቕሪ ናይ ስራሕ ተዘይብልካ እውን ጥዕና ናይ ሰብ ስለ ዝኾነ ኣብ ሕቶ ተእትዎ ዘለኻ ዓበይ ሓላፍነት ይገብረካ እቲ ስራሕ ማለት እዩ። እዚ ሕጂ እዋን ኣበየናይ ሆስፒታል ኢኻ ዘለኺ? እቲ ዝተምሃርክዮ ሞያን ሕጂ ኣብ ግብሪ ከመይ ረኺብክዮ? ኣብ ባረንቱ ወታደራዊ ሆስፒታል እየ ተመዲበ ዝሰርሕ ዘለኹ። ኩሉ ግዜ እቲ ዝተምሃርካዮ ቤዝ እንዲደበካ ንክትሰርሕ እንከለኻ ኣብ ስራሕ ዓለም ኣቲኻ ብተመክሮ ትድልቦ ፍልጠት እውን ኣዝዩ ብዙሕ እዩ። እሱ እውን ዓቢ ክፋል ኣለዎ ኣብቲ ዓይነት ሓኪም ትኾኖ ንስኻ ማለት እዩ። ሕጂ ኣድቫንቴጅ ናይ ተምሃራይ ምዃን ልዕሌኻ ሓኪም ስለ ዘሎ ኩሉ ግዜ ናጽነት ኣለካ፣ ሬላቲቭ ዝኾነ ናጽነት ማለት እዩ። ጌጋታትካ ክእርመካ ትኽእል። ኣብ ስራሕ ምስ ኣተኻ ኦፍኮርስ ምሳኻ ዝሰርሑ ኤክስፔሪንስ ዝኾኑ ሓካይም ኣሎ፣ ግን ናይ ሕሙም ሪስፖንሲቢሊቲ ወሲድካ ክትሰርሕ ግን ክብደት ይውስኾ ማለት እዩ። እቲ ንሜዲሲን ምስቶም ካልኦት ኣወዳዲርካ ፍሉይ ዝገብሮም ኩሉ ግዜ እንዳተመሓየሸ እዩ ዝኸይድ። እቲ ፍልጠት፣ እቲ ሓድሽ ዝርከብ መድሃኒታት፣ ፕሮቶኮላት ይቕየር፣ ናይ ሆስፒታላት ናይ ማኔጅመንት ናይ ሕማማት ይቕየር፣ ከመይ ጌርካ ከም ትሕክሞ። እዚ ኩሉ ድማ ኩሉ ግዜ ነብስኻ ምስ እዋናዊ ዝኾነ ፍልጠት እንዳመሓየሽካ ክትከይድ ኣለካ። እዚ ከዓ ኣነ ሪስፖንሲቢሊቲ ይወስኸልካ ማለት እዩ። ኣብዚ ደረጃ እዚ ንምብጻሕ ጉዕዞ ናይ ትምህርቲ ብፍላይ ኣብ ኮሌጅ ከመይ ነይሩ? ናይ ሜዲካል ስኩል ኣህላኺ እዩ ነይሩ። ኣብ ክላስ ኣቲኻ ኣርእስታት ተዋሂብካ ትወጽእ እሞ ብዝለዓለ ድማ ንስኻ ኣብ ገዛ ኬድካ ተንብብ፣ ኤግዛምስ እውን ከምኡ ቲዮሪ ፕራክቲካል እዩ ነይሩ። ሕጂ እቲ ከይደቀስካ ተሕልፎ ግዜ ንኸተንብብ፣ ፍልጠትካ ንኸተኻዕብት ብጣዕሚ ብዙሕ እዩ። ምስቲ ንውሓት ናይ ግዜ ድማ ንሕና ሕጂ 8 ዓመት ኢና ተማሂርና ሜዲካል ስኩል፣ ምስ ናይ ፕሪሜድ 2 ዓመት ሓዊስካ ማለት እዩ። 8 ዓመት ናይ ህይወትካ ኣብ ትምህርቲ እሞ ከዓ ከምኡ ዓይነት ዴዲኬሽን ዘድሊ ትምህርቲ ከተሕልፎ ቀሊል ነገር ኣይኮነን። ግን ሳፖርት ናይ ስድራ ነይሩ፣ ልዕሊ ኩሉ ከመስግኖም፣ ናይ መምሃራንና፣ ናይቲ ሕብረተሰብ ብምሉኡ ድማ። ኣቐዲምኩም ከም ዝሓበርክኒ እዛኹም ዳርጋ እንዳ ዶክተር እያ ትበሃል ኩላትኩም። ኣብ ሞያ ሕክምና ኢኹም ትነጥፉ እሞ ኣላሊና እስከ ምስ ስድራኹም ምስቲ ሞያኹም ብምትእስሳር እንታይ ዓይነት ዕላል ተዕልሉ ትኾኑ? ኣብ ገዛና ኣርባዕተ ሓካይም ስለ ዘለና ንሕክምና ጥራይ ነዕልል እንድዩ ዝመስሎ። ከምኡ ግን ኣይኮነን። ከም ዝበልካ ኣቦይ ዶክተር ተኸስተ ይበሃል። ኣብ ኦሮታ ናሽናል ሪፈራል ሆስፒታል ከም ሰርጀን ኮይኑ ይሰርሕ ኣሎ፣ ኣሶሲየት ፕሮፌሰር ናይ ሰርጀሪ። ኣደይ ዶክተር ግደይ ገብረዮሃንስ ትበሃል፣ ክኢላ ናይ ስነ ማህፀንን ናይ መውለዳን እያ። ምዕባይ ሓፍተይ ዶክተር ገነት ተኸስተ ትበሃል። እቶም ክልተ ዓበይቲ ኣሕዋተይ ድማ ዶክተር ሮቤል ተኸስተን ሰናይ ተኸስተን ይበሃሉ። ማለት እቲ ዕላልሲ ናይ ሕክምና ጥራይ ኣይኮነን። ጽቡቕ ነገር ናይ ከምዚ ኢንፎርሜሽን ነንሕድሕድካ ሸር ትገብር፣ ኣብቲ ሜዲካል ወርልድ እንታይ የጋጥም ኣሎ፣ እንታይ ሓድሽ ርኽበታት ኣሎ ማለት እዩ። ብቐረባ ትረኽቦ ሓበሬታ ብዙሕ እዩ። ዋላ እውን ጽቡቕ ኣድቫንቴጅ ኣሎ። መመረቕታ መቸም ሓደ ካብ ፍሉይ ናይ ደቂ ሰባት ኣጋጣሚ እዩ እሞ፣ መመረቕታ ናይ ሎሚ ዓመት ብሰንኪ ህሉው ኩነታት ናይ ኮቪድ-19 ወይ ኮሮና ቫይረስ ለበዳ ብማንዛ ወይ ብርሕቐት እዩ ተኻይዱ እሞ፣ ኣበይ ኮይንኪ ተኸታቲልክዮ? እንታይ ከ ስማዓክ? ግራጁዌሽን ካብቲ ሓደ መዕረፊ ዝገብረሉ ናይቲ ትምህርቲ እዋን እዩ። ሕጂ ግራጁዌሽን ሴረሞኒ ክትገብር ከለኻ ኦፍኮርስ ንዓኻ ዓብዪ ፍረ ጻማ ትርእየሉ መዓልቲ እንድዩ። ካብኡ ንላዕሊ ድማ ነቶም ወለድኻ ንኩሎም ስድራ ቤትካ ዓቢ ትርጉም ኣለዎ። ኣንፎርቹኔትሊ ምስ ዘሎ ኩነታት ግራጁዌሽን ክንገብር ሴረሞኒ ክንካፈል ኣይከኣልናን። ኣብ ባረንቱ ወታደራዊ ሆስፒታል እየ ኣሕሊፈዮ። ኣብኡ ግን ናይ ኮፊ ሴረሞኒ ገይሮም ጽቡቕ ጌርና ኣብዒልና ኣሕሊፍናዮ ኢና። ከመስግኖም እውን እደሊ። ግራጁዌሽን ሴረሞኒ ኣይገበርካን ማለት ግን ብቕዓት ናትካ ከም ሓኪም ኣይተረጋገጸን ማለት ኣይኮነን። ዘሎ ኩነታት ስለ ዘጋጠመ እቶም ጽቡቕ ዝምንዮት ዝምነዩልካ እውን ብቴሌፎን ድውል እዮም ብብዝሒ፣ ዋላ ንገዛ ኹን ንዓይ እውን ይኹን። ስለዚ ኣብ ዘዘለዎ ድማ ከመስግኖም እፈቱ። ሕራይ ዶክተር እምነት ተኸስተ ፍቓዱ፣ ንዝሃብክኒ ሰፊሕ መብርሂ ብሽመይን ብሽም ተኸታተልቲ ድምፂ ኣሜሪካ የመስግን። ንዓኽን ምሳኺ ዝተመረቑ ኩሎም እንኳዕ ሓጎሰኩም። የቐንየለይ። ነመስግነካ ብርሃነ፣ ከምኡ እውን ጋሻና። እዚ ሬድዮ ድምፂ ኣሜሪካ እዩ። ናብቲ ዝቕፅል ክታበት ኮሮና ቫይረስ ዝምልከት መደብና ክንሓልፍ ኢና። ኣብዚ እዋን እዚ ክልተ ዓይነት ክታበት ኮሮና ቫይረስ ወይ ከዓ ኮቪድ-19 ወፂኡ ምሃብ ተጀሚሩ ኣሎ። ፈለማ ነቲ ክታበት ዝተዋህቦም ግንባር ቀደም ኮይኖም ኣብ ምቅላስ እቲ ለበዳ ኮሮና ቫይረስ ዝሰርሑ ዘለዉ ሰብ ሞያ ጥዕና እዮም። ንሎሚ በዓል ሞያ ሕክምናን በዓል እውን ክታበት ኮቪድ-19 ወይ ከዓ ኮሮና ቫይረስ ዝተኸትበን ጋሻ ንመደብ ጥዕና ሒዘልኩም ኣለኹም። መጀመርታ ጋሻና ባዕሉ ርእሱ ከላልየና ቀዳምነት ክህቦ እየ። ጋሻና ርእስኻ ዶ ምሳናን ምስ ሰማዕትኻን ከተላሊ? የቐኒለይ ምንያ። ቢንያም ገብረስላሴ ክፍለ ይበሃል። ፊዚሽን ኣሲስታንት ወይ ከም ተሓጋጋዚ ሓኪም ኮይነ ሰርሕ ኣብ ሃወርድ ካውንቲ ጀነራል ሆስፒታል ኣብ ኮሎምቢያ ብናይ ሳምቡእ ማለት እዩ ዝመፁ ሕማማት እሱ ንሕክም። ኣብ ኣስመራ ዩኒቨርሲቲ ቀዳማይ ዲግሪ ወዲኤ፣ ዳሕራይ ኣብ ኣሜሪካ ምስ መጻኹ ብናይ ፊዚሽን ኣሲስታንት ስታዲስ ካልኣይ ዲግሪ ገይረ። ሕጂ ከዓኒ ኣብ ዳርጋ 13 ዓመት ከም ተሓጋጋዚ ሓኪም ወይ ፊዚሽን ኣሲስታንት ኮይነ ዝሰርሕ ኣለኹ። ቢንያም፣ እዚ ክታበት ሓድሽ ወፂኡ ዘሎ ናይ ጥዕና ሰራሕተኛታት ወይ ሰብ ሞያ ጥዕና መጀመርታ ብምኽታብ እዩ ተጀሚሩ ዘሎ እሞ፣ ካብቶም ዝተኸትቡ ሓደ ምዃንካ እየ ፈሊጠ ዘለኹ። እስቲ ብዛዕባ እቲ ክታበትን ድሕሪ ምስ ተኸተብካ ዘሎ ስምዒታትን ግለጸልና። ሕራይ ምንያ፣ ኣነ ሓደ ካብቶም ዕድለኛታት ኮይነ ካብቲ መጀመርያ ዝተኸትቡ ዳርጋ ክበሃል ይከኣል። ብዝሓለፈ ሶኒ እታ ቀዳመይቲ ክታበት ወሲደ ኣለኹ። እተን ክታበት ሕጂ ብኣሜሪካ ተፈቒደን ዘለዋ ክልተ እየን። እታ ሓንቲ ብፋይዘር ዝበሃል መድሃኒት ዘፍሪ ትካል ዝማዕበለት እያ። እታ ሓንቲ እዛ ቀረባ ግዜ ሕጂ ከዓ ተፈቒድላ ዘላ ሞዴርና፣ እሳ እውን ኣብ ማሳቹሴትስ ዝርከብ ዘፍሪ ትካል ማለት እዩ። ክልቲአን ተፈቒደን ኣለዋ ክታበት። ኣነ እታ ፋይዘር እየ ተኸቲበያ ዘለኹ። ምስ ተኸተብኩ ብሶኒ ዋላ ሓንቲ ዝተሰማዓኒ ነገር ኣይነበረን። ንጽባሒቱ ኣብታ ዝተኸተብኩላ ኢደይ ቁሩብ ክትጸቕጣ ከለኻ ወይ ኣብ ወገን ክትድቅስ ከለኻ ከምዚ ቃንዛ ዓይነት ዝስምዓካ ማለት እዩ። ተደይኮነ ዋላ ሓንቲ ዝጎናዊ ሳዕቤን ኣይነበረን። እንተኾነ ግን ዝኾነ መድሃኒት ክፈሪ ከሎ ጎናዊ ሳዕቤን ኣለዎ። እቲ ጎናዊ ሳዕቤን ከዓ ብሕጊ እተን ካምፓኒታት ከምዚ ክገብረካ እዩ፣ ከምዚ ክገብረካ እዩ ኢለን ክነግራ ኣለዎን። ሕጂ ናይዚ ኮሮና ቫይረስ ክታበት ካብቲ ዝተገብሮ መጽናዕቲ ስጋብ ሕጂ እቲ ጎናዊ ሳዕቤን ክገብረልካ ዝኽእል እንታይ እዩ ተባሂሉ ዘሎ? ከምዚ ሰዓል ክትሓምም ከለኻ ዝስምዓካ ነገራት፣ ድኻም፣ ረስኒ ወይ ርእስኻ ክሕመካ ክእል፣ እታ ዝተወጋእካላ ቦታ ከዓኒ እሳ እውን ክትሕመካ ትኽእል። እሱይታት እዩ ዘሎ። ካልእ ዘሰክፍ ጎናዊ ሳዕቤን ዝተረኣዮ ናይቲ መድሃኒት ዝተገልጸ ስጋብ ሕጂ ወላ ሓንቲ የለን። እዚ መድሃኒት እዚ 95 ሚእታዊት ካብ ኮሮና ቫይረስ ክከላኸል ከም ዝኽእል እዩ በቲ መጽናዕቲ ተነጊሩ ዘሎ። ስለዚ ካብቶም ናይ ብሓቂ ተጠንቂቖም ሰሪሖሞ እሞ ከዓኒ ብዙሕ ሳዕቤን ዘየምፅኡ መድሃኒታት ተባሂሎም ካብ ዝፅውዑ ካብኣቶም እዩ ዝበሃል ዘሎ ማለት እዩ። እዚ ክታበት እዚ ብሕልፊ ብዕድመ ንዝደፍኡ ክሳብ ክንደይ እዩ ጠቓሚ ትብል? ሕጂ ናይቶም ኣብ ናይ ሕክምና ዝሰርሑ ዘለዉ ሰባት ብኣቶም ክጅምር እዩ ተባሂሉ። ሕጂ እኹል ዶስስ መፅእ ስለ ዘሎ ኣብቲ ሆስፒታላት ድዩ ዋላ ገለ፣ ሕጂ ብነርሲንግ ሆም ገለ ክንጅምር ኢና ተባሂሉ ኣሎ። ንሳቶም ከዓ እቶም ዕድመ ዝደፍኡ ማለት እዩ። ቀንዲ ከዓ ኣብኣቶም እዩ ተፈቲኑ ማለት እዩ። እቶም ዕድመ ዝደፍኡ ሰባት ትሕቲ 18፣ ትሕቲ 16 ብዙሕ ኣይተፈተነን። ኣብቶም ዓበይቲ ሰባት ግን ተፈቲኑ ከም ዘሰክፍ ጎናዊ ሳዕቤን ኣይተረኽቦን። እሶም እዮም ከዓ እቶም ቀንዲ ተጠቃዕቲ። ስለዚ ሲ ረብሓ ክረኽብሉ ዝኽእሉ ሰባት እሶም ስለ ዝኾኑ በቲ ዝተገብረ መጽናዕቲ ኩሉ ዘሰክፍ ጎናዊ ሳዕቤን ስለ ዘይብሉ ተባሂሉ ባላቃ 95 ሚእታዊት እንድሕር ክከላኸለልካ ዝኽእል ኮይኑ ኣነ ዝብል ነግፈረካ ከይበሉ ነዚ መድሃኒት ክወስድዎ እየ ዝላቦ። ቢንያም፣ ብተወሳኺ በዚ ዘለካ በዚ ናይ ሕክምና ሞያ ወይ ናይ ጥዕና ክንክን ሞያ ኣብዚ ኣብ ከባቢና ዋሽንግተን ዲሲ ዘሎ ግብረ ሓይሊ ዕማም ጸረ ኮቪድ ኣብኡ እውን ትነጥፍ ምዃንካ እየ ፈሊጠ። ብዙሕ ሓበሬታታት ትህቡ ከም ዝነበርኩም ቅድሚ ሎሞና ዘራሪብናዮም ነርና ንገለ ኣባላት ብጾትካ ካብኡ እሞ ከመይ ኣሎ ሕጂ እቲ ኣገልግሎት ትህቡ ኣለኹም ዲኹም? ብዛዕባ እዚ ክታበት ብዝምልከት ከ ዝቐርበልኩም ሕቶታት ኣሎ ዶ ካብቲ ማሕበረሰብ? እዚ ናይ ኮሮና ቫይረስ መጥቃዕቲ ምስ መጸ፣ ምስ ዝተፈላለዩ ዶክተራት፣ ነርሳት ወይ ፊዚሻን ኣሲስታንት፣ ነርስ ፕራክቲሽነር፣ ፋርማሲስት እውን ኮታ ኣብ ሕክምና ዝነጥፉ ሰባት ተዘራሪብና። ዋ፣ እዚ ናይ ኮሮና ቫይረስ ኣሰካፊ ዝኾነ ሓደጋ የምጽእ ኣሎ እሞ፣ ሕጂ ነቲ ናህና ኮሚኒቲ፣ ሕብረተሰብ፣ ሓደ ሓደ ኣስተምህሮ ንበሉ፣ ዝኾነ ሓይሊ ዕማም ዘይንቐውም ተባሂሉ፣ ናይ ዲሲ፣ ቨርጂኒያ፣ ሜሪላንድ ናይ ጥዕና ሓይሊ ዕማም ኣቒምና ኣስተምህሮታት ንህብ ኔርና። ኮሮና ቫይረስ ብኸመይ ይመሓላለፍ፣ ብኸመይ ክንከላኸሎ ንኽእል፣ እንታይ እዩ ኣገዳስነት ናይ ማስክ፣ ቤተሰብ ክንእከብ ከም ዘይብልና ብዙሕ ኣስተምህሮታት ንህብ ኔርና። ብኸምኡ ኣብ ናህና ዩቲዩብ ቻነል ኔርና፣ ናብኡ ንዝርግሖ፣ ናብ ፌስቡክ፣ ናብ ዝኾነ ሶሻል ሜድያ ንዝርግሖ። ካልኣይ እውን ከምዚ ሃትላይን ከዓ ኔራትና፣ 24 ሰዓት ክፍቲ ቴሌፎን፣ ሰብ ሕቶ እንድሕር ሃልይዎ ደዊሉ ሓተና። ንሕና እውን ብኸምኡ ኣበይ ከይዱ ቴስት ትገብር፣ ምልክታት ናይ ኮሮና ቫይረስ እንድሕር ኣርእዩ፣ እዚኣ ኮሮና ቫይረስ እያ ትመስል እሞ ተጠንቀቕ፣ ተፈሊ ካብ ቤተሰብካ ተመርመር፣ እንታይ እንታይ መድሃኒት ክወስድ ኣለዎ፣ ገለ እሱታት ኣስተምህሮ ንህብ ኔርና። ዳሕራይ እዚ ግዜ እንዳወሰደ ምስ ከደ፣ ብዙሕ እውን እቲ ቴሌፎናት ዝድወል እንዳጎደለ እንዳጎደለ መፅዩ። እቲ ኣስተምህሮ ግን ሓደሽቲ ሓደሽቲ ነገራት ክመፅእ ከሎ፣ ከምኡ እቲ ኣስተምህሮ እንዳመላእና ንዝርግሖ። ሕጂ ከዓኒ ክታበት ምምፃእ ከዓኒ ኣገዳሲት ኮይና፣ እዛ ሕጂ ኢንተርቪው ዝገብራ ዘለኹ ሓደ ካብቲ ዘለና መደባት ማለት እዩ። እንዳኸድና ኣብቲ ናይ ሬድዮ ስቴሽንስ፣ ናይ ሶሻል ሜድያ ድዩ፣ ከምኡታት ኢንተርቪው ክንገብር ብዛዕባ እዚ ናይዚ ክታበት እንታይ እዩ ኣገዳስነቱ፣ ከምኡ ኢልና ነቲ ኮሚኒቲ ሲ ከነተባብዖ ብሓቂ ክወስዶ ከም ዘለዎ፣ ግን እዝን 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 ከዓኒ ከጋጥም ይኽእል ኢልና ከዓኒ ነቲ ሰብ ኣስተምህሮ ክንህብ እሱታት መደባት ኣሎ። ሕጂ ኣብቲ ናይ ሕክምና ዘለዉ ሰባት ኣብኣቶም ስለ ዘሎ፣ ሕጂ እንዲ ናብቲ ሕብረተሰብ ዝመጽእ ዘሎ ከምኡታት መደባት እውን ሰሪዕና ኣለና ማለት እዩ። ኣብ መወዳእታ ተሕልፎ መልእኽቲ እንተሃልዩ ብኡ ክንውድእ። ምንያ በዚ ኣጋጣሚ እዚ ንኩሉ እቲ ሕብረተሰብ ናህና ኮሚኒቲ ርሑስ በዓል ልደትን ከምኡውን ርሑስ ሓድሽ ዓመትን፣ ዓመተ ራህዋ፣ ዓመተ ሰላም ክኸውን እምነ። ቀጺለ ከዓኒ እዚ መጺኡ ዘሎ ክታበት ንሕና ኣብ ምዕቡል ዓለም ኮይንና፣ ዕድለኛታት ኮይንና ነዚ ክታበት እዚ ክወሃበና ንሕተት ኣለና። ስለዚ ናይ ብሓቂ ንሕናሲ ዕድለኛታት ኢና፣ ነዚ ተዋሂብና ዘሎ ዕድል ክንጥቀመሉ። እንታይ ደኣ ግን ኣስተምህሮ ድዩ ወይ ንፈልጦም ሰባት እንዳሓተትና ብዘለና ኣፍልጦ ነማዕብል፣ ግን እዚ ዕድል እዚ እንተዋሂብና ክንከስሮ ከም ዘይብልና እላቦ። ምኽንያቱ 95 ሚእታዊት ክከላኸል ይኽእል፣ ብዙሕ እውን ጎናዊ ሳዕቤን የብሉን። ካብቲ ናይ ቅድሚ ሕጂ ዝነበረ ክታበት ንዓመታት ዝፈሪ ዝነበረ ዝተፈለየ ዋላ ሓንቲ ነገር የብሉን። ስለዚ ከይተማትኣኩም ክትወስድዎ እየ ኣነ ዝላቦ። እንድሕር የወሰድካዮ እቲ ክታበት ከኣ ኣማራጺኻ እንታይ እዩ? ብኮሮና ቫይረስ እንድሕር ተጠቂዕኻ እንታይ እውን ገጥመካ፣ ስጋ ሞት እውን ከብጽሓካ ስለ ዝኽእል፣ እዚ ክንጠራጠረሉ ከም ዘይብልና ኣነ ክላቦ ዝኽእል ከም ናይ ሕክምና በዓል ሞያ።